لوطي لهيوتنا مسرتاو نغري عرسان فلاط كابا اي زجمر لوط خمئنا خنمس نخيل توم لمتات زيوم خمئنا خنقيرو من نخيل ناب نحنا هيوتنا قيرلنا زخيل منقدنا قيرلنا زخيل عرسنا فليتنا عرسكاب عرسنا حليفنا خالد سبات كنخل نخيل لوطي خمي وننت نخيل تانا مجمريا تاعتكون وسانه ابيزنا تغورو زمصو لمدታት ባህልታት ለሃውና ማይንድ ሴት አሎራ ውሽጣዊ ብርሃን አድማሳዊ ድምቀት ብዙሓት ድልየታት እንትቆሙ ብዙሓት ተስፋታት ኮይኖም እንትተርፉ ብዙሓት ትልምታት ከዓ ዘይተሳኽዑ እንትተርፉ እንሪኦ ሓቂ እዩ እዚ ድማ ዝኾን ዘሎ ለውጢ እንታይ እዩ ለውጢ ካብ እዩ ጅምር ለውጢ ትብል ተለና እንታይ ማለትና እዩ ዝብል ዓብይ ናይ ተሓሳስባ ወይ ከዓ ናይ ንጹር ዝኾነ ረድኢት ዘይምህላው እዩ ዘመላኽተና ለውጢ ክበሃል ከሎ መብዛሕትኡ ግዜ ብጣዕሚ ኢና ንፈርሖ በተለይ ደቂ ሰባት ንለውጢ ከም ዘይተፈጥረና ኮይንና ካብቲ ዝለመድናዮ ልምድታት ተመክሮታት ንኽንልወጥ ብዙሓት እንፈርሖም ነገራት እዮም ዘለዉ እዚ ዝኾን ዘሎ ንጹር ዝኾነ ረድኢት ለውጢ ዘይምህላው እዩ ንጹር ዝኾነ ረድኢት ለውጢ ክህልወና እንተኮይኑ ግን እንታይ ኢና ክንገብር ኣለና ዝብል መጀመርያ ናይ ለውጢ ዓርስኻ ምፍላጥ ምዃኑ ምፍላጥ ዓርስኻ ምፍላጥ ትብል ተለና ዓርስኻ ምፍላጥ ካበይ እዩ ዝጅምር ዝብል እውን ሓደ ዓብዪ ነገር እዩ ማለት እዩ ዓርስኻ ምፍላጥ እንትብል ተለና እንታይ ማለት እዩ ዝብል ካብኡ ዝብገስ ስለ ዝኾነ ለውጢ ምክንያቱ ኩላና ሓድሽ ዓመት ኣብ ዝመፀ ቁፅሪ ብዝተፈላለዩ ምክንያታት ንትልሚና ተስፋታት ንገብር ኢና ብዙሓት ነገራት ንገብር ኢና ኮይኑ ግና እቶም ተስፋታት ንሳቶም ካብ 20% ብዘይ ዘለለ ተግባራውነቶም ኢና ንዕዘብ ስለዚ እዚ ዝኾን ዘሎ ንምንታይ እዩ ለውጢ ከመይ ኢና ክነምፅእ ንኽእል ልምድታት እዩ ከም ማሕበረሰብ ከም ውልቀ ሰብ ከም ኮሚኒቲ እናሃንጾም ልምድታት ካብቲ ዝለመድናዮ ነገር ናብ ሓድሽ ህይወት ናብ ንሕና ክንዕውተሉ ንኽእል ናብ ብዙሕ ነገር ክንቅየረሉ ንኽእል ንኸይንልወጥ ዝገብሩና እቶም ልምድታት እዚኦም እዮም እቶም ልምድታት እዚኦም ከመይ ኢና ክንቀይሮም ንኽእል ናብ ንሕና ህይወትና ክቅይረልና ዝኽእል መንገድና ክቅይረልና ዝኽእል ዓርስና ፈሊጥና ካብ ዓርስና ሓሊፍና ንካልኦት ሰባት ክንኸሉ ንኽእል ለውጢ ከመይ ወነንቲ ንኹን ንዝብል ከምታ ቅድም ኢለ ዝገለጽክዋ ዓርስኻ ምፍላጥ እያ ናይ መጀመርያ ለውጢ ማለት እዩ ዓርስኻ ምፍላጥ ትኾን ተሎ ከመይ ኢኻ ዓርስኻ ትፈልጥ ካበይ ኢኻ ክትብገስ ዓርስኻ ትፈልጥ ተኾንካ ዝብሉ ብዙሓት ሕቶታት እውን ነብስና ኢና ክንሓትት ይግባአና መብዛሕትኡ እዚ እንትሓትት ተለና ካበይ ኢና ንጅምር ዝብል ሕቶ እዩ ዝዓለ ዝኸውን ምክንያቱ ደቂ ሰባት ናይ ብዙሓት ልምድታት ውፅኢት ኢና ናይ ብዙሓት መርአያታት ውፅኢት ኢና ባዮሎጂካሊ እውን ከምኡ ባዮሎጂካሊ ዝመፅእ ጄኔቲካሊ ዝሓልፍ እውን ኣሎ ካብ ፋሚሊ ካብ ብዙሕ ነገር ዝሓልፉ ነገራት ኣሎ ነዚኦም ሰይርና ሓድሽ ዝኾነ ማንነት ሓድሽ ዝኾነ ገጸ ባህሪ ሓድሽ ዝኾነ ንቐጻሊ ዕውት ሰብ ክገብረና ዝኽእል ሰብነት ወይ ከዓ ኣነነት ከመይ ኢና ክንውንን ንግበአና ኣብቶም ልምድታት ዝሃነፁና ልምድታት ዝሃነፁና ተመክሮታት ዝሃነፁና ኦርጋናይዜሽናት ብደንቢ ምፍታሽ የድልየና ምልስ ኢልና ኣነ እንታይ ዓይነት ሰብ ንክኾን እዮም ሃኒፆምኒ ብትክክል ብተፈጥሮኸ ከምኡ ድየ ክኾን ነይርኒ እንታይ ለውጥታት እየ ክገብር ነይርኒ ወይ ከዓ ናተይ ግደ ከሽዑ እንታይ ኮይነ እየ ከምዚ ዓይነት ሰብ እዚ ኮይነ ዘለኹ ዝብል ብዙሓት ሕቶታት ኣልዒልና ኢና ዓርስና ክንምርምርን ዓርስና ክንፍትሽን ዝግባእ ዓርስና ክንፍትሽ ከለና ኮንሽየስ ማይንድ እና ሳብ ኮንሽየስ ማይንድ ኢና ዘይንርስዖም ኮንሽየስ ማይንድ ዓርስና ንክንፍትሽ ሬዲ ይገብረና ዓርስና ኣነ ለማዓንቲ ዓርሰይ ክፍትሽ እኒአኒ በቃ ዓርሰይ መርሚረ ዝሐሸ ለውጢ ዝሐሸ ህይወት ክነብር እኒአኒ ንብል እሞ ካብዚ ቀፂሉ ግን አንኮንሽየስ ዝሓዞም ልምድታት ኣለዉ ንሕና ከይተረድአናም ተረዲእናም ዝኣከቦም ልምድታት ኣለዉ እቶም ልምድታት እሳቶም ኣሲሮም እዮም ዝሕዙና ሕዚ ንኣብነት ኣነ ከም ኣነ ሓድሽ ዓመት ብዙሓት ትልምታት ብዙሓት ተመክሮታት ብዙሓት ተስፋታት ይትልም እዩ ኮይኑ ግን ኣብ መጨረሻ ዓመት ክሪኦ ከለኹ መብዛሕትኡ ዕውትነቱ 20% ካብኡ ዘይዘለለ ኮይኑ ዝረኽቦ እዚ ኩሉ ግዜ ዝሓቱ ሕቶ እዩ እንታይ እዩ ኮይነ ማለት ደቂ ሰባት ከማየይ ፍጡራት ኢንቫይሮንመንት ኣፈላላይ ዋላ ይሃሉ ምቹውነት ኣፈላላይ ይሃሉ ግን ህይወቶም ኣብ ዕውት ደረጃ በፂሖም ህይወቶም ኣብ ጽቡቕ ደረጃ በፂሖም ብሚድያ ብምናምን ወፂኦም እንትዛረቡ ንርኢና ኣብ ዓለምና እውን ከም ዕውታት ሰባት ኮይኖምስ ካብ ህይወቶም ሓሊፎም ንማሕበረሰቦም ንዓለም ዝተረፉ ሰባት ንርኢና ኣነ ግን ንምንታይ ከምዚ ዓይነት ዘይጓናፀፍ እሶም እንታይ ስለ ዝኾኑ እዮም ዝብል ዓርስኻ ምፍላጥ እያ ዓርስኻ ክትፈልጥ ተኾንካ ከዓ ዓርስኻ ንክትፈልጥ ክገብሩ ዝኽእሉ ስነ ምግባራት መውናን እያ ኣነ ናይ ቀጻሊ ኣነ
كونه الدلي كون تخينه سنة مقاري نتقصالي أنا زدوليو سب كبصحن لخل سنة مقبار تونن تلقي نبت قصالي أنا زدوليو سب كون زخل مزحتينا دليتات اللونا ناي قصالي هيوت كنغير ندلينا ناي قصالي هيوتنا عوت كنغبر ندلينا نتعوتنت السو زدليو لمدتات زدليو سنة مقبارات أمولنا نجن كلنا بزحت يخوننا ويخ عجوزات يخوننا زين تأيو تبهال تلو دك سبات كم تقدم إلى نوركو ببزحت ملكوعو ناي كبابي ناي فاميلي ناي بزحت تكالات لمدي تمكرو ابن كم تكالون حد جزء إنه نصلوا له خزنا عملت أب كبابينا أب تجري كباب ترينا مزحتينا ناي حيوانات تكالات عنتوتات بزح زبالة أيو حيوانات تكالات بسنة مقبار بستفعل لي ملكعات نها نتع نحنا صبوا سنة مقبار هالينا هاي قد صالون عوت الخوانة هيوت نخلونا أو يستواصلون بقولك عندما ما خلت تكالاتون نحنا كاب سنة مقبار وزينا نحنا وشتاو عقمنا وشتاو بوتنشالنا نخينوت بزحات عنتوتات زقبرات كالاتون اللي كاب عرختون تمساسالي كاب عرختون كمزي خل نحنا كابتن ناي صباح نخونو علامة ويخا ناي صباح نخونو ندوليو سب نعوو كبصحنا زخل سنة مقبار وزينا أو خالي إن خنوعل زقبرو عرختون اللي زيهم كابزوم خمزي زولو عرختي كابزوم خمزي زولو تكالات نفسنا فليتنا نفسنا كابزي أصريرنا ندحر فلينا خوينا نحنا نصبح كونو زخل أنا نصبح كونو زخل أنا نتي كونو زقب إني سنة مقارات وني نيخو عزلني مالتي لوتي تبلت لنا خب خمئنا نرجع حزب كبابينا أنا كن بقسن نخل ناي عالم لوت أنت أيو تبلت لنا بتفطرو زمت لوت تاتلو نحنا دلينا يوم زمت لوت تاتون اللو بتفطرو يمكن كلنا حزن أمنت أب إشراح حديك في الزمن خوينا زمت معبل له معبل زي نحنا فوتنا كمزي غيرو همزي محيو زبال خمزي مميو نحنا كغلفنا ديو وي حيزنا كقصل ديو لبل حدا عوي حتو يو مكنياتو نحنا اسراي حدي كفل زمن خوينا نت اسراي حدي كفل زمن زمص زلو معبل بقولك سبنتنا ادالينا اندحر زي صانيحنا ت معبل بعلو تناي تفطرو لوطون ناب دحريت كقرينا سلازم لوطي اندحر بدنبي تردينا يو خوينا خمه ايه خلوات دا قدم زولكو عرسخ كملوات يا تجمر تخون تالوت انسان دحر مصيا خوينا تاي عرسخ كملوات خمي غيرنا انا نلوطا التبل تانا مجمريا تا تكون وسانه ايه وي كوميتد مخانيا معناتي حزي زيا تاي مني اتكون لا معناتي تبعلنا قريصنا نلوطي دلوي نكون لا مومنت يا تكون زلا زيا معناتي تحنتي تاي تفطراوي تلوط يا زيا خا تاي بعلنا قريصنا أنا أب عالم للو سوات خما يي سوات يم تلوط زي زمصو زلو وي خا أب عالمنا تكنولوجي بوليتيكا ببزح بساينس ببزحات بناي فلسفنا ببزحات أودتات المصو زلو لوطات خما يي دك تشعل ورحيو إلنا كوميتد ويننا تي إنيشيتيف زي وسيدنا كاب ساعات سو أن عالم كترف زخل سب إن حالمنا وي خا إيماجين لا جبرنا بسنا مقبارنا سرحنا أو علانا بو ملك عند حركانينايو قرصኛ ኮይንና ንለውጢ እንብገሰላ ሓንቲ መበገሲት ያ ትኾን ዘላ ማለት ከብከባዊና ትብገስተለና ሓዝና ኣብነት ኣብ ትግራይ ከም ማሕበረሰብ ለውጢ ንፈቲ አይነት ኣይኾንናን ኣብ መንሰይና ትርኢተለና ሓደ ግዜ ለውጢ ይርዳ ብደንቢ ብዝ ለውጢ ብዝ ልክ ዲፕ ልኾነ ርዲኢት ለውጢ ርዲኢቱ ኣለና ድዩ ኢለ ተሓስብ ተለኹ ንሽቶይ ኣብሂዝ ዝተገበረ ዝተዛብዐ ዝመስል بزحت ترجمات يركب يا واحد عدد مس عرقتي مس بزحت كومينيكيت جابر كله مالتي سلازي زي كابي مسيو إلى حسب خلله كاب كواوي ببهلي بلمدي بتاريخ المس أنا يوم أب بعزو أبيز ناتجور زموس ولمدتات بهلتات لهاونا مايند سيتي زخون زلوا مالتي ويخع أتحسس وايز زخون زلوا ويخع لمدي زخون زلوا مالتي سلازي تأييد تلمدزي ندحري لهم نخوينكم ما بتقرأي زلوا حزي لوطي بزح زفتي نفتي محبرسب يخونا مالت نبوتاتنا أيو ناي صباحنتنا أيو خمز أيو ناتوهاله محبرسب حقتات كاب طباقهم حليفوس نابدر رأتو زخون
ካብ ጽባቆኦም ሓሊፉስ ናብ ክብደት ዝኾኑሉ ነቲ መንእሰይ ብፍላይ ናብ ክብደት ዝኾኑሉ ኣብዚ ከመይ ኢና ክንገብር ዝግበአና ማ ዝብል ጉዳይ እቲ መንእሰይ እውን ብጣዕሚ ንቑሕ ኮይኑ ብጣዕሚ ተረዲኡ ኩነታት ከባቢኡ ተረዲኡ እቲ ከባቢኡ ዘሎ ምስቲ ዓለም ዘሎ ሳይነስ ጫፍ ብልሒ ከመይ ገይሩ እዩ ከጣዓሞ ዝኽእል ዝብል ናቲ መንእሰይ ሓላፍነት እዩ ዝኾን ዘሎ ናይና ናመንእሰይ ሓላፍነት እዩ ዝኾን ዘሎ ዓርስና ፈሊጥና ከባቢና ፈሊጥና ኣብ ከባቢና ዘለው ጸጋታት ብደንቢ ፈሊጥና ምስ ዓለም ዘሎ ሳይንስ ምስ ዓለም ዘሎ ኩለ መዳይ ዝበፅሕናዮ ኩለ መዳይ ብሳይንስ ደረጃ ብታሪክ ደረጃ ብቴክኖሎጂ ደረጃ ብፊሎሶፊ ደረጃ ብብዙሕ ነገር እሱ ናብ ከባቢና ምጽኢና ከመይ ገይርና ምስ ከባቢና ዘለው ጸጋታት ባህልታት ብዙሓት ነገራት ኣብ ከባቢና ዘለው ጽቡቃት ዝኾኑ ናይ ማሕበረሰባዊ ጸጋታትና ከመይ ገይርና ጣዓይምና ክንቆጽሎም ንኽእል ልብል ናይና ናመናእሰይ ይኾን ናይና ንሕና ንኡሳት ይኾን ተሓላፍነቱ ማለት እዩ ሞር እዚ ዝብል ዘለኹ ምክንያቱ እቲ ዋና ምሕልኻ ዝኾነና ዘሎ ምሕልኻ ዝኾን ዘሎ ኣብ መንእሰይነት ሓደ ምስቲ ቴክኖሎጂና ምስቲ 21 ክፍለ ዘመን ዘሎ ምዕባለታት ዲጂታላይዜሽን ሙግያይ ትደልሞ ካብኡ ከዓ ብማሕበረሰብ ደረጃ ወይ ከዓ ብከባቢ ደረጃ ከዓ ዘለው ጸጋታት ካብ ጸጋታት ሓሊፎም ድርዕተታት ዝሕዙኻ ትጎይተለኻ ንምንታይ ከምዚ ንምንታይ ብዝመልክዕ እዚ ትኸድ ንምንታይ ቴክኖሎጂ እዚ ትጥቀም ዝብሉ ህይወት ቅልል ከብሉ ዝግብኦም ኢቭን ኢፍ ዝውገዝሉ ዓይነት መልክዓት ስለ ዘሎ ኣብዚ ርድኢትና ብጣዕሚ ረቂቕ ርድኢት ይክህልወና ዝግብኦ ምክንያቱ ረቂቕ ርድኢት እንድሕር ዘይብልና ኮይና ኣብዚ 21 ክፍለ ዘመን ከምቲ ዝበልኽዎ ከም ማሕበረሰብ ነቲ ግዜ ዝምጥን ሰብ ኮይንና እንድሕር ፊት ዘይገበርና ከም ማሕበረሰብ እውን ክንቕጽለሉ ንኽእል ኩነታት ዘይክህሊ ስለ ዝኽእል ከም ማሕበረሰብ ብፍላይ ከዓ ከም ውልቀ ሰባት ምክንያቱ እቲ ለውጢ ዝብገስ ካብ ዓርስኻ ምፍላጥ ዓርስኻ ትፈልጥ ትኾን ከዓ ከምቲ ዝበልኽዎ ሕድሕድና ዓርስና ክንፈልጥ ከለና እዩ ምክንያቱ ውጽኢት ማሕበረሰብ ናይ ኩላና ድምር ውጽኢት እዩ ናተይ ናትኻ ናትኺ ናኩላና ተደማሚሩ እዩ እቲ ማሕበረሰብ ለውጢ ንብሎ ዘለና ክመጽእ ዝኽእል ኣነ ኣብታ ከድምዓ ዝኽእል ኣብታ ክገብራ ዝኽእል እንድሕር ገይረ ኮይነ ሓደ ሓወይ እውን ከምኣ ሓንቲ ሓፍተይ እውን ከምኣ ኣብታ ከተድምዓ ትኽእል ኣብታ ክትገብራ ትኽእል እንድሕር ዝትግባኣ ወይ ከዓ ሓላፍነታ ትዋጻእላ ኮይና ኩላ ተደማሚራ እያ ማሕበረሰባዊ ለውጢ ኣምጽኢና ክንብል ንኽእል እንድሕር ለውጢ ርድኢትና ዘየስፊሕና እንድሕር ካብዚ ሓሊፍና ካልኦት ተሞክሮታት ኣምጽኢና ካልኦት ሳይንስ ተዓጢቕና ካልእ ርድኢት ቴክኖሎጂ ርድኢት ዲጂታላይዜሽን ተዓጢቕና ቶም ብባህሊ ብተሞክሮ ብልምዲ ብሃይማኖት ብታሪክ ለሃነጽናዮም ማሕበረሰባዊ ጸጋታትና ከዓ ምስ ሳይንስ ተጣዒምና እንድሕር ዘይኸይድና ከም ማሕበረሰብ ሰርቫይቭ ንገብረሉ ዕድል ውሕድ ስለ ዝኾነ ኣብዚ ብደንቢ ብጥብቂ ንለውጢ ዘለና ርድኢት ብጣዕሚ ርቕቕ ብዝበለ መልክዕ ተረዲእና ንቐጻሊ ውልቀ ሰባት እውን ንዓለም ዘበርክቱ ከም ሶሳይቲ ዝወጽላ ትግራይ ክንገብር ከም ትግራይ እውን ኣብ ዓለም ተፈራሒትን ብኩለ መዳይ ዝተዓጠቐትን ክንገብራ ስለ ዝግባእ ናይና ሓላፍነት እዩ ዝኾን እዚ ክጅምር ዝኽእል ድማ ብፍላይ መንእሰይ ወለዶ ነዚ ዓብዪ ሓላፍነት ወሲዱ ኣስተዋፅኦ ዕዙዝ ክገብር እኒአዎ ለውጢ ትበሃል ተሎ በየናይ ስፒዲና ክንልውጦ ዝግበአና ካብ ዓለም ኣበይ ደረጃ ኣበይ ጭራ ኢና ዘለና ኢልና ክንሓስብ ኣለና ዝርድኢት እዙይ እንድሕር ኣብ ውሽጥና ብጣዕሚ ይኸርኪሕና ኮይኑ ኩሉ ግዜ 24 ሰዓት ነዚ ለውጢ እዚ እናተጋህና ኢና ክንሰርሕ ኣብ ሕድሕድ ኣብ ዝኾንናዮ እውን ነቲ ጽባሕ ክንኾኖ ዝግበአና ከም ውልቀ ሰብ ኣነ ጽባሕ ንክኾኖ ዝግበአኒ ሰብ ኮይነ እናሓሰብኩ ኣነ ጽባሕ ንክኾኖ ዝግበአኒ ሰብ ተሓስብ ተለኹ ከዓ ትግራይ ብኣየይ ገይራ ሻይን ከም ትገብር እናፈለጥኩ ዝሰርሕ እንድሕር ኮይነ ጽባሕ ዝመጽእ ለውጢ ናይ ኩላና ናይ ትግራይ ናብ መላእ ዓለም እውን ዝኾነሉ ከይዲ ስለ ዝኾነ በዚ ልክዕ እንድሕር ተረዲእና በዚ ልክዕ እንድሕር ነብስና ንለውጢ ኣዳሊና ያ ኮይንና ኩሉ ግዜ ካብ ምንም ለለዎም ወይ ከዓ ላብ ትሕዚ ዘለዎም ጸጋታት ህይወት ንክጎናጸፉ እንታይ ግን ክመሃሩሉን ለውጢ ድልዋት ክገብሮምን ስለ ዝኽኣለ እዩ እቲ ጸገም ወይ ከዓ እቲ ስእነት እንድሕር ትስእነት እሱ ናቆዘምና ናለመና ከንብረና ፈቂድናሉ ግን ኩሉ ግዜ ኣብዚ ሕዚ ዘለና ያ ይከንብረና ካብዚ ሕዚ ዘለና ያ ጸገም ካብዚ ሕዚ ዘለና ያ ህይወት ካብዚ ሕዚ ዘለና ያ እንትን ክንወፅእ እንድሕር ኮይንና ግን ከምቲ
ከምቶም ህዚ መርአያ ኮይኖም ዘለዉ ውልቀ ሰባት ከምቶም ህዚ መርአያ ኮይኖም ዘለዉ ማሕበረሰብ ክንወፅእ እንድሕር ኮይና ካብቲ ታሪኮም ካብቲ ዘሕለፍዎ ፀገም ካብቲ ዘሕለፍዎ መከራታት ኣሕሚምዎም እንታይ ኢና መሰረታዊ ለውጢ ክንምፅእ ንኽእል እንታይ ኢና ክንገብር ንኽእል ከም ውልቀ ሰባት ከም ማሕበረሰብ እንታይ ኢና ክንገብር ንኽእል ኢሎም ሓሲቦም እዚ ሓሲቦም ከዓ ለውጢ ድሌት ጥራሕ ዘይኮነስ ለውጢ ተግባራውነቱ ድልዋት ኮይኖም እዮም ኣብዚ ደረጃ በዚሖም ስለዚ ንሕና እውን ከም መናእሰይ ሕዚ ዘሎ ኩነታት ይሕመና ኣሎ ሕዚ ዘሎ ህይወት ኣብ ፅቡቕ የለይ ኩሉ ኣብ ዓርሱ ይኾነ ዘሎ ኣብ ካሊእ ጃዕጃዕታ ኢና ዘለና ስለዚ ካብዚ ህይወት እዚ ክንልወጥ እንድሕር ኮይና ካብዚ ነገር እዚ ወፂና ፅቡቕ ዝኾነ ሚዛናዊ ዝኾነ ህይወት ክህልየና እንድሕር ኮይኑ እታ በዓልና ኢኒሽቲቭ ወሲድና ቁርፀኛ ኮይንና ንለውጢ ድልዋት ምዃን ብጣዕሚ እያ ተገድድ ስለዚ እዚ ክመፅእ እንድሕር ኮይኑ ሕዚ ኢና ክንጅምር ዝግበአና ሕዚ እንድሕር ዘይጀሚርና ኩሉ ግዜ ኣብዚ ዕንክሊል እዚኣ ወይ ከዓ ኣብቲ ናይ ዕንክሊል ህይወት ኢና ክንነብር ትሎማዓንቲ ኣልዒለዮ ዘለኹ ርእሲ ሰፊሕ ርእሲ እዩ ኣብቲ ሰፊሕ እዚ ግን ከም ኣሎራ ሚድያ እውን ንቐፃሊ ከም ኤፒሶድ እውን ክንቕፅለሉ ኢና ንሎማዓንቲ ግን ኩላና ከም መንእሰይ ብፍላይ ከም መንእሰይ ኣብ ትግራይ ዘሎ መንእሰይ ብደንቢ እዚ ክሓስበሉ ዝግባእ ነገር እዩ ሎማዓንቲ ዝነበረኒ ኣብ ለውጢ ዝብል ምድላው ነቲ ትከታተልዎ ዝነበርኩም ይመስል ነይሩ ኣብ ካሊእ ግዜ ብካሊእ ምድላው ክንራኸብ ኢና ኣሎራ ሚድያ ሳብስክራይብ ሼር ላይክ ምግባር ናብ ካልኦት ብምብፃሕ ክዕድመኩም ይፈቲ ሰላም ዳሕና ኩኑ ናይ ለውጢ ሰባት ይበለና ፀባሕ ክንልወጥ ኢና ኣሎራ ውሽጣዊ ብርሃን ኣድማሳዊ ድምቀት